ኣንቲ ወርቁ ሓፍተይ። እንታይ ኢኻ ኮንካ ንስኻ ኸ? ዓዲ ምሉእ ወርቂ፣ ወርቂ፣ ወርቁ እናበሉ ጸሊልኩምኒ። እንታይ ኢኻ ኮንካ? ዋይ፣ ኣነስ እታ ለምለም ሰንዳ ክትምርዐላ ክብለኪ እኮ እየ ደልየ። እንታይ ኢኻ እሞ ኮንካ ንስኻ? ያይ ካባኻ ስድቕንእ መሲልካ እዩ። ዘይሰማዕኺ ከይትኾኒ ኢለ እየ፣ ክትቀንእን ዘይትቐንእን ኢለ ኣይኮንኩን። እቲ ምስማዕ ደኣ ኣይሰማዕኹን እንዴ ባሼ። ምስማዕሲ ኣይሰማዕኹን። ግንሲ ምስማዐይ ከኣ ደይተርፍ እዩ። እንታይ ደኣ እሞ ክንብል ኢና ደኣ፣ ኣንቲ ወርቂ ሓፍተይ? ኣየፍቂረኒ። ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቂ ከለኻ፣ ሓቂ። ምን ደኣ ከፍቂርካ? ነድሓነት ጓል ኣቦይ ዘርኣይ። እወይ! እወይ! ኣታ፣ ኣታ እቲ ዓይንኻ እንታይ ይድርኢ እታ? ኣታ እቲ ዓይንኻ እንታይ ይድርኢ? ኣነስ ከኣ ከምዚ ከማና ጽቡቓት እንበዓል ጓል ገብረ፣ ኣነ መሲልኒ እምበር፣ ዋ፣ ኣታ፣ ዋ፣ ኣይኮነን ንስኻሲ ስድራኣ ከማን ኣየፍቀርዋን። ኣይኮነን ንስኻ፣ ተነፋሕ። ቆልዓ በስመ ኣብ በሊ። ገዝታ መጺእኒ እየ በስመ ኣብ ዋ። በለካ ወርቁ። እንታይ ኮይና እዛ ቆልዓ? ዓዲ ሙሉእ ዝምስክረላ ቆልዓ ንጎ ንጎ ቤተክርስትያን ትሳለምሲ ተኽፍእያ ሰኢልኪ? ኣየይ፣ ቤተክርስትያን እንዳ ኩላህና እንዲና ንሳለም። ቤተክርስትያን እኮ ኩላህና ኢና ንኣቱ። ደሓር ከኣ እዝጌ እዝጌ ትበሉ፣ እዝጊ ዝፈትዎ ስርሑ እዩ ድብል። ወይለካ። ዋ። ቤተክርስትያን ትኣቱ እንዳ ኢኻ በሃለለይ። ቤተክርስትያን እንዳ ኩላህና ንኣቱ። ካብዛ ዓዲ እንታይ ተገማጢሉ? ክስታይ ክሓተኪ። ተፍቂርካስ ህርመት ልብኻ ወስኽ ኢሎሞ፣ ህርመት ልበይ እንዳወስኸ። ከምኡ ዶ ኸውን? እሱሲ ኣይኮነን፣ ተጎይኻ እውን ህርመት ልብኻ ወስኽ እዩ። እዝን ወዲ ከምዝን ኣኻኺብካ ጥራይ ኣፍቂረ ትብል ከይትህሉ፣ ኣንታ ኣምላኽ እንታይ ጸሊእለ ሎማዓንቲ። ክስታይ ከኣ ክነግረኪ እንዶ ግዳ። ክረኽባ ከለኹሲ፣ እዚ ነብሰይስ ማይ ክውን ፍርሕ ፍርሕ እየ ዝብል። እዋይ ኢኻ፣ ፍርሕ እወ እብለካ። መዓንጣ ደኣ ናይ ቀደምካ እንደ ደይብልካ፣ መዓንጣ እኮ ብልካን እዋይ ኢኻ። ዳሕራይ ከኣ ንዓይ ከም ተፍቅረኒ ብኸመይ ኣረጋጊጸ እስከ? እሰምዓካ ኣለኹ። ኣነ ክዛረባ ከለኹ መሬት መሬት እያ ትጥምት። ገጸይ ጠቕላላ ጠቕላላ እብለኪ ኣለኹ ይጥምተኒ እያ። ኣታ ከመይ ኢላ ክትጥምተካ? ገጽ ፈረስ ትመስልሲ ከመይ ኢላ እያ ክትጥምተካ? ካብ ንዓኻ ምርኣይ እኮኒ መሬት ምርኣይ ይሕሻ። ኣይትርእየኒ እንዲኻ ኣለኻ? ኣነ ናብዚ ገጸይ እኮ እየ ዝዛረብ ዘለኹ። ተቆልዓ ስነ ስርዓት ግበሪ። ዒትሮ እንዳበይ ገብረ እንዳመሰልካሲ ወይለካ ድንን ድንን እያ ትብል። ተቆልዓ ስነ ስርዓት ግበሪ። ኣለኪ ድዩ እሉ ቆላ ናይ ሕጂ እዩ። ተፈኒ እንደ ተመጺኒ እሉ ክድህልወኒ። ፈረስ ንዓይ ይመስል። ወላ ኣዩ ኣይፋሉ። ንስኻ እባ ኢኻ ንፈረስ ትመስል። ዋ። ዋ። ቅንእ ድዩ ከምኡ ዝገብረኪ ዘሎ ዋላ እንታይ እዩ? እንደታይ መጺኒ እየ ድቐንእ። ወርቁ እሞ ኣይፈለጥካንን። ወይለካ። ኢዳ። ወርቁ እሞ ኣይፈለጥካንን ኣነስ ይቀንእኒ። ስምዒ ክነግረኪ። ጥራይ ንስኺ ምስዕሳዕ። ሕጂ ቅንእ እንዲ ከምኡ ዘግብረኪ ዘሎ ምስዕሳዕ ጥራይ ተላመዲ። ተኣማኒ፣ ተኣማኒቴ፣ ጓለቦይ ዘርኣይ ተኣማኒ። ኣወይ! ተኣማኒ፣ ተኣማኒቴ፣ ጓለቦይ ዘርኣይ ተኣማኒቴ። ሸው፣ ሸው፣ ሸው። ዋ፣ ኣቲ ናበይ ደኣ ከድኪ? ለማኒ፣ ጠቅዕኒ ከይትብለኒ ከይደ። ለማኒ ወለማኒ። ኣይ፣ ምጥቃዕሲ ትረፍኪ፣ ሳዕስዒት ጥራይ ተላመዲ። ዋይ፣ ዋይ፣ ቅንኢ፣ እንታይ ከምዚ ድዩ ዝገብር?